ኣስገዶም ህዝባዊ ግምባር ኣስገዶም ኣቦታትና ስምበር ዘበን ጥልያን ብዙሕ መከራያ መሕሊፎም ብዙሖም ተዋሪዶ ጥልያን ካኣቱ ባዳዊና ኣይነውትን እዮም ተዋጊኦም ተረፍተም ኣውግዱ ጠፉ ቶም ተማረኹ የማና ኢዶም ፀጋማይ እግሮም ክቁረፁ ተፈሪዶም ተቋሪጮም ድማ ክንደይ ተዋሪዶም ድሕሪ ድማ ክተት ኢሉ ልብያት ርብን ወሲድዎም ነቦታትና ኣብኡ ኸይዶም ድማ ተዋጊኦም ተገዲዶም ኣብ ርእስቶም ኣብ ኩናት ዝጠፉ ሰቲሞት በሃሉ ወጠለኒ ባቡረ ቀላይ ሕጃቶም ጥሒላ ብምሎም ኣብኡ ጠፊኦም ተዋሒጦም ግናቶም ዝተረፉ ይዓዊቶሞ ኣብኡ ምሳዕወትዎም ድማ ክተት ኢሎም ዓለም ሓራ ወሲዶሞም ነቦታትና ኣብኡ ኸይዶም ድማ ተዋጊኦም ተገዲዶም ክንደይ ጀጋኑ ተሪፎም ከይትመልስ ዓዶም ክንደይ ጎበዛው ጠፊኦም ከይኣተው ዓዶም ክንደይ ቆልዑ ዘኽቲሞም ሲኢኖም ወለዶም ክንደይ ነስትመሪር ሓዘን ኣሕሊፈን ምስመሪር ዝኽነት ካብ ያውላዶ ኣበይ ኮነ ወዲቖም ተቐቢሮም ዝኾኑ ኾን ኢሎም ክጥይቑ ርኪብናሎም ወለዶም እዚ ኩሉ ጅግንነቶም እዚ ኩሉ መስዋዕቶም ኣብ ዓደም ሓራ ድማ ምሳዕወትዎም ንሕና ንኽደኖ ኣይትኽደኑን ኢሎም እቶም ጎይተቶም ኮን ቢሽታተው ይፅብቕቲ እያ እሞ ንሕና ኢና ንረግፃ እምበር ኣይትረግፅዋን ኢሎሞም ገዛ ዓዶም ገዛ መሬቶም ኣነስ ኣሕዝነኒ ትጥፍኣቶም እዚ ኩሉ ትውግድ ነይሮም ተገዲዶም ኣይን ባንዴሮም ኣይን ዓዶም ጉዕዞ ጥልያን ተወዲኡ ድሕሪ ድማ እንግሊዝ መፅኦም ንኻልሰልዶም ካብ ድኻድ በልዑ ኣዋሊዶም ኣብቲ ግዜ ትቦታትና ኣወጀዲት ሲኢኖም ዝኽደንዎ ጥራይ ዝባኖም ከይዶም ከምኡ ኢሎም ከለዉ ድማ ግብሪ ክፍልዎም ነይሮም ኣገዲዶም 12 ዓመት ገዚኦም ማነዛ ሃገር ድማ ሺጥ ኣቢሎማ ከይዶም ዓዶም ኣታ ሸይጦማውን መኽሰቦም ንወለዶም ድሕሪ ግን ንምከር እስከ ድብሉ ተወሊዶም ንምሃዝ እስከ ድብሉ ተወሊዶም ኣብ ዓዶም ከለዉ ውሽጣዊ ስርዒት ኣካይዶም ኣብ ዓዶም ከለዉ ውሽጣዊ ኣኼባ ኣካይዶም ገሊኦም ሕራ ኢሎሞም ገሊኦም ሓንጊዶም ገሊኦም ድማ ምፀላ ኮይኖም ተሃንዲዶም ዘይኮነሎም ምስራኣይዎ ግን ምሉቕ ኢሎም በረኽኦም ከይዶም ኣብ በረኻ ኮይኖም መጥሓኖም ለቢዶም ኣብ በረኻ ኮይኖም ሓፂኖም ሓጒዶም ካብኡ ተበጊሾም መሬት ኣንጐድጒዶም ካብኡ ተበጊሾም ኣበይ ክበፅሑ ኢሎም ድብሎም ነበሩ ብዙሓት ዘርያ ኣሰንቢዶም ድሕሪ ግን ከልካሊ ዘይብሎም ኣትዮም ዓዶም ዓጋቲ ዘይብሎም ኣትዮም ዓዶም ከብዶም ነፊሖም ክሳዶም ኣንኳዕዲዶም ኣብ ጎላጉል ተሰዉ ኣሕዋቶም ቀቢሮም ሰኒዶም ኣብ ጎበታት ተሰዉ ኣሕዋቶም ቀቢሮም ሰኒዶም ተሰዉ መዓልቱን ሰዓቱን ጽሒፎም ሰኒዶም ተወጉ ኣሕዋቶም ሓኪሞም ማሊዶም ተቆርፁ ኣሕዋቶም ኣልዒሎም ማሊዶም ኣታ ብንእሽቶ ወስሊ ብዕንቅፍቲ እንዲኦም ዝሞቱ ዝነበሩ ዞም ሰብ ቀደም እዚኣቶም ግን ክልቲኡ ጋሮም ሳልሳይ ኢዶም ተቆሪጩ ከሎ ትንፋስ ሰኺዖም ጥያት ሰብ ገይሮም እትዮሞም ንዓዶም ዓዶም ምሳተው ድማ ይወልድ ኣለዉ ከም ሰቦም ተፀዊዖም ከም ኣሕዋቶም ስዋት ኣሕዋቶም ድማ ብክብሪ ርዮም ሎም ኣብዓ ዓዶም ኣታ ናይዚኦም ስኮ ሰብ ኣይኩለኒ ኣምላኾም እዮም ሓጊጆሞም ልኡኾም ሰዲዶም ዘለኣለም ልዕሊ ኩሉ ትንበር እዛዘውዶም ዓወት ንሓፋሽ ዘለኣለም ዝኽርን ክብርን ሰማዕታትና ብስዩም ተኽለ ኣንፀላ ዓዲ ፈለስቲ